ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ናይ ሎሚ ምኽሪ ሞያውያን ንፍልጠት ዝምልከት እዩ። ፍልጠት ብክልተ መንገዲ ክርከብ ይከኣል እዩ። ሓደ ብወግዓዊ ናይ ትምህርቲ ኣገባብ፣ እቲ ካልኣይ መዳይ ድማ ካብ ትምህርቲ ወጻኢ ወይ ብወግዓዊ መንገዲ ዘይኮነ፣ ብወግዓዊ ትምህርቲ ዘይኮነ ዝውህለል ፍልጠት እዩ። ሎሚ እነተኩረሉ እዚ ካልኣይ መዳይ እዩ። ብዘይ ወግዓዊ መንገዲ ዝርከብ ፍልጠት ብኸመይ መንገዲ እዩ ዝውህለል ክንድህስስ ክንፍትን ኢና። ሞያዊ ምኽራ እትህበና ዶክተር ሰናይት ባህታ እያ። ዶክተር ሰናይት ባህታ ኣብ 1991 ካብ ዩኒቨርሲቲ ኬንት ዓዲ እንግሊዝ ናይ ማስተርስ ማዕረግ ረኺባ። ድሕሪኡ ድማ ኣብ 2001 ኣብ ኣሜሪካ ዩኒቨርሲቲ ኖርዝ ካሮላይና ናይ PhD ወይ ናይ ዶክተሬት ማዕረጋ ረኺባ። ኣብዚ እዋን እዚ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ መምህር ስነ ሕብረተሰብ እያ። ኣብ ምዕራባዊ ኤርትራ ዘሎ ባህላዊ ናይ ሕክምና ፍልጠት ድማ መጽናዕቲ ተካይዳ ኣላ ኣብዚ እዋን እዚ። ዶክተር፣ ዕድመና ኣኽቢርኪ ብምምጻእኪ ኣዝየ መስግነኪ። እዚ ነዊሕ ተመክሮ ኣብቲ ሞያኺ፣ እዚ ሎሚ እንህቦ እነልዕሎ ዛዕባ ብዙሕ ፍልጠት ከም እንረኽበሉ ርግጸኛ እየ። ከምቲ ኣቐዲምና ዝጠቐስናዮ፣ እዚ ፍልጠት ኣብ ክልተ መዳይ ስለ ዘሎ፣ ነቲ በቲ ኣምር ክንጅምር፣ ብሳይንሳዊ መንገዲ፣ በቲ ንስኹም ብትምህርታዊ መንገዲ ከመይ ኢኹም ትገልጽዎ ፍልጠት ክንብል እንከለና? እሺ፣ መጀመርያ የቐንየለይ እዚ ዕድል ስለ ዝሃብካኒ። ፍልጠት ከም ቃል ኣብቲ መዝገበ ቃላት ክንሪኦ ከለና ከም ኣምር ምርዳእ ማለት እዩ። ሓበሬታታት ኣብ ሓንጎልካ ምእካብ ይብል ብኻልእ መዝገበ ቃላት እንድሕር ርኢናዮ። እንታይ እዩ እቲ ምርዳእ እንድሕር ኢልና ድማ ከባቢኻ ባህሪ፣ ኣብ ከባቢኻ ዘሎ ማለት እዩ። ሕብረተሰብ እትነብረሉ ከባቢኻ እዩ፣ ንሱ እውን ህይወት ብሓፈሽኡ እንታይ ምዃኑ ናብኡ ዝካየድን ኩሉ ክትርድኦን እቲ ናይ ምሕሳብ ዓቕሚ ዘለዎ ሰብ ጥራይ ስለ ዝኾነ፣ ሰብ ጥራይ እቲ ዓቕሚ ዝውንኖ ድማ ሓሲቡ ኣጸቢቑ ኣዕሚቑ እቲ ዝነብረሉ ዘሎ ከባቢ ብኸመይ ተጠቒሙ ናብ ጥቕሙ ይልውጦ። ምስቶም ምስኡ ዝነብሩ ደቂ ሰብ፣ ሕብረተሰብ ድማ ተወሃሂዱ ሕግን ስርዓትን ኣቒሙ ይቕጽል ወለድኡ። ነቶም ዝመጹ ወለዶ እውን ብኸመይ የሰጋግረሎም እቲ ፍልጠትቲ፣ ንሳቶም እውን ከመይ እንዳሓደስዎን እናዕመቕዎን ይኸዱ። እዚ ዝውህለል ምርዳእ ናይ ከባቢኻን ዝሰጋገርን ፍልጠት ይበሃል ብሓጺሩ። እዚ ዘይወግዓዊ ፍልጠት እንብሎ ዘለና እዚ ናይ ሎሚ ዛዕባና፣ ምናልባት ምልስ ኢልና ናብ ኣቦታትና ናብ ኣቦሓጎታትና እንተ ደኣ ከይድና፣ እቲ ትምህርቲ፣ ወግዓዊ ኣብያተ ትምህርቲ ኣብ ዘይነበራሉ ብዙሕ ነገራት ሰሪሖም እዮም። ክሳብ ሕግታት እንዳባ ምውፃእ በፂሖም እዮም። ምናልባት ንዖም ኣብነት ብምጥቃስ እቲ ናቶም ተመክሮ እውን እናዘከርና ኢና እዚ ናይ ሎሚ መደብና ክንድህስሶ ክንፍትን። ብኸመይ መንገዲ እዮም ዝፈልጡ ነይሮም? ካበይ እዩ ዝመፅእ እቲ ምንጪ ናይ ፍልጠት? ክሳብ ክንድዚ ፍልጠት፣ ክሳብ ክንድዚ ብልሒ፣ ክሳብ ክንድዚ ልቦና ክህልዎም ዝኸኣለ እሞ ከዓ ትምህርቲ ኣብ ዘይብሉ እዋን? ምኽንያቱ እቲ ቀንዲ ናይ ሎሚ ኣተኩረና እውን ደቅና ከነዕቢ እንከለና ግድን ድዮም ብትምህርቲ ተዘይተዓዊቶም ፍልጠት የብሎምን ማለት ስለ ዘይኮነ፣ ብኸመይ መንገዲ ፍልጠት ዝውህለል ስለ ንድህስስ። ስለዚ ብኸመይ እዮም ፍልጠት ዘምፁ ነይሮም ኣቦታትናን ኣቦሓጎታትናን ክሳብ ክንድዚ ዓበይቲ ስራሓት ዝሰርሑ ዝነበሩ? እዚ ኣገዳሲ ሕቶ እንድዩ። ዝዓበየ ምንጪ ናይ ፍልጠት ተመክሮ እዩ። ካብ ኣብ ትምህርቲ ወይ ኣብ ክፍሊ ኮፍ ኢልካ ትመሃሮ፣ ብተመክሮ እተጥርዮ ምርዳእ ናይ ከባቢኻ፣ ናይ ህይወት፣ ናይ ስራሕ፣ ናይ ሞያ ይበልጽ። ተመክሮ ዓቢ መምህር እዩ ይበሃል እዩ። ስለዚ ዝሰርሕ ሰብ ዋላ እውን ኣብ ክፍሊ ኮፍ እንተዘይበለ ካብቲ ስርሑ ይመሃር፣ ጽቡቕ እንተሰሪሕዎ የጸብቖ መሊሱ፣ እንተተጋግዩ እውን ካብቲ ጌጋታቱ ተኣሪሙ ዘዝበለጸ ገይሩ ክገብሮ ይኽእል እዩ። ኣቦታትና፣ ኣቦሓጎታትናን ዓባያትናን ቀደም ሕግን ስርዓትን ኣዳልዮም፣ ውህደት ዘለዎ ምስ ከባቢኦም ተሰማሚዖም ዝነብሩሉ ዝነበሩሉ ግዜ ካብ ተመክሮ ዝረኽብዎ ዝነበሩ ፍልጠት እዩ። ኣብ መንጎ እቲ ሕብረተሰብ ዘሎ ዜጋታት ዝተፈላለየ ክእለታት ኣሎ። ናይ ምሕሳብ ዓቕሚ ዘለዎ ሰብ ጥራይ እዩ። እቲ ናይ ዓቕሚ ምርዳእ ድማ ይፈላለ እዩ ብሰባት። ገለ ሰባት ብገለ ሓያል ጎኒ ይህልዎም፣ ካልኦት ሰባት ከኣ ብኻልእ። ገለ ንኣብነት ናይ ምዝካር ሓያል ናይ ኣእምሮ ዓቕሚ ዘለዎም ኣለዉ። ገለ ናይ ቋንቋ ምምላኽ ምስላታት እንዳገበሩ ቋንቋ ሓያል እዩ። ክገልጹ ዝኽእሉ ናይ ምግላጽ ክእለት ዘለዎም ኣለዉ። ካልእ እውን ናይ ካልእ ክእለት ዘለዎ ኣሎ። ኣብዚ ናይ ቀደም ሕብረተሰባት እዞም ክኢላታት እዚኣቶም ኣለልዮም ናብ ጥቕሚ ናይቲ ሕብረተሰብ ይቕይርዎ ነይሮም። መን እዩ ናይቲ ሕብረተሰብ ታሪኽ ወይ ሕጊ እንዳባ እውን ቀደም ከይተጻሕፈ ከሎ ኣብ ሓንጎሉ ኣእትዩ ክድለ ከሎ ከም መጽሓፍ መወከሲ ንጥቀመሉ፣ መወከሲ ዝጥቀመሉ ሓንጎል ናይ ሰባት ነይሩ እዩ። መን እዩ ብካልእ ጥበብ ጽቡቕ ክእለት ዘለዎ፣ ንኣብነት ብቴክኒክ ናይ ገዛ ምስራሕ ድዩ፣ ናይ ማሕረስ ናውቲ ምጽራብ ድዩ፣ እቲ ጥበብ ካብ ሰብ ናብ ሰብ ይፍለ እዩ። ኩሉ ሰብ ክእለታት ኣለዎ። እቲ ክእለታት ግና ኣብ ሓደ ሰብ ኣይኮነን ዘሎ። ነናትካ ስለ ዘሎካ ነዚ ብልሕታት እዚ ብተመክሮ ናይ ስራሕ እናደለቡ እናመሓየሽዎ ከከም ዘድልዮም ብግዜን ብቦታን እናተመሓየሸ ይጥቀምሉ ነይሮም። ካብዚ ድማ ዓቢ ፍልጠት የጥርዩ እሞ እንታይ እዩ ዝጠቕሞም ንኹሎም? ነቲ ፍልጠት እቲ ብናይ ሓባር ጥቕሚ ተመርኪሶም ስርዓት ኣውፂኦም እንዳተሰማምዑ እንዳተዋሃዱ ይነብሩ ነይሮም። ካብ ጸላኢ ይከላኸሉ፣ ዘድልዮም መግቢ የፍርዩ፣ ሕማማት እንተሎ ናይ ቆጽልታትን ናይ ፍረታትን ፍልጠት ዘለዎ ክኢላ ይህሉ፣ ናይ ባህላዊ ሕክምና ይህሉ፣ ነቲ ሕማማት ክከላኸሉ ከዓ ንሱ የገልግል ማለት እዩ። ዝተፈላለየ ሞያታት ኣብቲ ሕብረተሰብ ይህሉ እዩ። ስለዚ እዚ ሓደ ኮሌጅ ሃልዩ ወይ ሓደ ቤት ትምህርቲ ሃልዩ ዘጥረይዎ ኣይኮነን። ብናይ ህይወት ተመክሮታት እዩ። እቲ ዝዓበየ መምህር ከዓ ተመክሮ እዩ። ስለዚ እቲ ክንፈላልዮ ንኽእል ዲና፣ ሰሚዖም ድዮም ዝፈልጥዎ፣ ሪኦም ጥራሕ ድዮም ዝፈልጥዎ፣ ወይ ከመይ ገይሮም እዮም ዝፈልጥዎ? ካብ ሰብ ናብ ሰብ ከዓ ከም ዝጠቐስክዮ ስለ ዝፈላለ። እወ። ሕጂ እቲ ተመክሮ ኮይኑ እቲ ቀንዲ መምህር፣ ምርዳእ ናይ ከባቢኻ እተዋህልለሉ፣ ተጥርየሉ፣ እቲ ቀንዲ ስራሕ እዩ። ኢለ ዝሰርሕ ሰብን ዘይሰርሕን ሰብን ሓደ ኣይኮነን ፍልጠቱ። ሓደ ሰብ ኢዱ ጣሚሩ እንድሕር ኮፍ ኢሉ ዝውዕል ዘሎ ኮይኑ፣ ፍልጠት ከዋህልል ኣይክእልን እዩ። ዝሰርሕ እንድሕር ኮይኑ ግን ካብቲ ስርሑ ብዙሕ ነገራት ይመሃር፣ ክምህር እውን ይኽእል ማለት እዩ። ግን ብምስራሕ ጥራይ ዘይኮነ ብምስማዕ እውን፣ ካልኦት ተመክሮታት ዝሓለፍዎ ለባማትን ወራዙትን፣ ታሪኽ ናይ ቀደምን ናይ ሕጅን ኣወሃሂዶም እንታይ ይጠቕመና፣ እንታይ ይጎድኣና ክዛረቡ ከለዉ ኣብ ባይቶ ድዩ፣ ኣብ ማሕበራት ድዩ፣ ኣብ መርዓ ድዩ፣ ኣብ ሕፀ ድዩ፣ እዚ ማሕበራዊ ምትእኻብ ዝግበረሉ ባህልታትና ኣብ ካልእ ዓድታት እውን ኣብኡ ብዙሕ ነገር ብምስማዕ ክትመሃር ትኽእል ኢኻ። ብምዕዛብ እውን ትመሃር ኢኻ። ገለ ንፉዕ ሰብ ክሰርሕ ከሎ ድሕሪ ጽቡቕ ኢልካ ተዓዚብካዮ ካብኡ ጥበብ ተጥሪ ኢኻ። ካብቲ ጥበብ ናቱ ትመሃር። ስለዚ ብስራሕ እኳ እንተኾነ እቲ ቀንዲ ብምስማዕ፣ ብምርኣይ፣ ካብ ካልኦት ተመክሮታት ዘዘንትዎን ዛንታታት ናይ ቀደም ከዓ፣ እናተተሓሓዘ እንዳሰጋገርና ወለዶ ዝመጽእ ናይ እንታይ እዩ ጠቓሚ ነይሩ፣ ከመይ ገይሮም ንሓደ ሽግር ይሰግርዎ ነይሮም፣ ከመይ ገይሮም ይምክትዎ ነይሮም፣ ሓደ ሓደ ብድሆታት ክመጾም ከሎ። ምኽንያቱ ህይወት ብብድሆታት ዝመልአ እዩ። ሓደ ልሙጽ መገዲ ጸባን መዓርን ትሰትየሉ ኣይኮነን። ሽግራት ናይ ህይወት ግና ከም በዲሆምኻ ጠጠው ክትብል ዘይኮነ፣ ከመይ ጌርካ ትፈትሖም፣ ናይ ሽግር ኣፈታትሓ ሜላ እዚ ጥበብ እዩ፣ ፍልጠት እዩ። ዝበልኩኻ ኣብ ዝተፈላለየ መገዲ ካብ ክኢላታት ሰባት፣ ለባማት ሰባት፣ ብናትካ ተመክሮ ብምስማዕ፣ ብምዕዛብ፣ ካብ ዝተፈላለዩ ነገራት እውን ከተዋህልል ትኽእል ኢኻ። ኣዋህልል ዝብልዎ እውን ኣቦታትና ነዚ እዩ። ፍልጠት ከተዋህልል ከለኻ ካብ ዝተፈላለየ ሜድያ ተዋህሊልካ ናብ ጥቕምኻ፣ ናብ ጥቕሚ ከባቢኻን ትቕይሮ ማለት እዩ። እዚኣ ኣብ ቲቪ ኤሪ ተዘውትርዋ ፍልጠት ሃብቲ እዩ፣ ፍልጠት ሓይሊ እዩ፣ ፍልጠት ምኽሪ እዩ፣ ፍልጠት ሓላፍነት እዩ እትብል እውን መዝሙር ኣላ። ጸቢቓ እወ፣ ንሳ ትገልጾ መስለኒ። እዚ ካብ ሰብ ናብ ሰብ፣ ዘሎ ፍልጠት ይፈላለ እዩ። ስለምንታይ እዩ ክሳብ ክንድኡ ፍልልይ ዘምጽእ? እቲ ሓደ ፈላጥ እዩ፣ ፈላጥ ኣይኮነን ኢልና ክንፈላልየሎም ንኽእል ዲና ወይስ ከመይ እዩ? እወ፣ ከምቲ ዝበልክዎ ኩሉ ሰብ፣ ሰብ ፍጡር ናይ ምርዳእ፣ ናይ ምስትውዓል፣ ዓቕሚ ኣለዎ እዩ። ዘይብሉ ሰብ የለን። ኩሉ የስተውዕል። ኩሉ ሰብ ከዓ ካብታ ዝተወልደላ መዓልቲ ትሒዙ፣ ቆልዓ ሕጂ ኣብቲ ገዛ፣ ብምዕዛብ፣ ብምስማዕ ዝግበር፣ እዚ ትግበር፣ ከምዚ እዩ ጽቡቕ፣ ኣይጽቡቕ ዝብሎ የዋህልል እዩ ዘሎ፣ ይፈልጥ እዩ ዘሎ። ምናልባት ገለ ሰብ፣ ብዙሕ ዕድል ናይ ኣብ ተግባራዊ ዝኾነ ስራሕ ዝሳተፍ እንተ ኮይኑ፣ ብፍላይ ኣነ እንታይ ክጠቅስ ደለ፣ ኣብ ዓድታት ካብ ንእስነቶም ኣብ ስራሕ ይሳተፉ እዮም። ወዲ 5 ዓመት፣ ጓል 5 ዓመት ኣብ መሓስ እናወፈሩ፣ እናዓበዩ፣ እናዓበዩ ድማ ናብ ዕብይ ዝበለ ተሳታፍነት ናይቲ ስድራ ስራሕ እናተሳተፉ ክኸዱ ከሎ፣ ምስ ሓደ ኣብ ከምኡ ስራሕ ዘይሳተፍ ሰብ እንድሕር ኣወዳዲርካዮም፣ ንሳቶም ፈልጡ። ብዙሕ ነገር ፈልጡ ብዛዕባ ናይ ማይ ምምጻእ፣ ናይ ክራማት፣ ናይ መሬት ዓይነት፣ እንስሳታት እንድሕር ሓሚሞም እንታይ ኣሕሚምዎም፣ ዓይነት ቁጽሪ ጽቡቕ ገለ እንዳተማሃሩ እዮም ዝኸዱ። ስለዚ ኣብ ከባቢኻ ዘሎ፣ ተግባራዊ ትሳተፎ እንድሕር ኮይንካ ካብ ንእስነትካ፣ ኣነ ብዙሕ ምርዳእ፣ ብዙሕ ፍልጠት ተዋህልል። እንድሕሪ ብክልሰ ሓሳብ ጥራይ ተኸበብካ ኮይንካ ድማ ፍልጠት ይህልወካ ስቲል ግን ውሱን ይኸውን እየ ዝብል። ስለዚ ኣብ ፍልጠት ብዙሕ ኣብ ተግባራዊ ምስታፍ ዝበዝሐ ፍልጠት ክህልወካ ይኽእል ይብል። እዚ ኣብ ልዕሊ እቲ ናይ ሰብ ናይ ምስትውዓልን ናይ ዝተፈላለዩ ሞያታትን ፍልልይ ምህላው እምበር ፍልጠት ዘይብሉ ሰብ ኣሎ ይብል። ስለምንታይ እታ ሕቶ ኣምፅያ፣ ክትፈልዮ ትኽእል ዲኻ ዘድልየካን ዘየድልየካን ፍልጠት? ምኽንያቱ እቲ ከባቢኻ ኣዝዩ ሰፊሕ እዩ። ንኣብነት ከም ዝጠቐስዮ ዝፀናሕኪ ኣብ ገጠር እንተ ደኣ ኮይኑ እቲ ህይወት ኣዝዩ ሰፊሕ ክኾን ይኽእል እዩ። በዚ ማሕረስ ኣሎ፣ በዚ ጉስነት ኣሎ፣ በዚ ካልእ ኣሎ። ኣብ ከተማ ተኾይኑ እውን ከባቢኻ ብዙሕ ነገር ኣሎ። ትምህርቲ ኣይከድካን። እቲ ሎማዓንቲ ኣልዒልናዮ ዘለና ዛዕባ ብዘይ ወግዓዊ ትምህርቲ ስለ ንብል ዘለና ከፍልጠካ ዝኽእል ነገራት ኣዝዩ ብዙሕ እዩ። ከመይ ገይሩ እዩ ሓደ ሰብ ኣብ ኣተኪሩ ክሰርሕ ወይ ፍልጠቱ ከዕቢ ዘለዎ? ኣብ ከምዚ ገፊሕ ንፍልጠትካ ከዕቢ ነገራት ከባቢ እንተ ደኣ ኣሎ። ሕጂ ውልቀ ሰብ እንድሕር ኮይኑ ኩሉ ግዜ ሰብ ማሕበራዊ ፍጥረት እንድዩ። ነናቱ ሓያል ጎድኒ ከኣ ኣለዎ። ሓያል ጎድኒ ዘይብሉ ሰብ የለን ትብል ኣረኣእያ ኣለኒ። ሕጂ ነቲ ናቱ ሓያል ጎድኒ ኣስተብሂሉ ብኡ እንድሕር ክሰርሕ ፈቲኑ፣ ጽዒሩ ኣብኡ እንዳደልደለ ይኸይድ እሞ ናቱ ብልሒ ኣብኡ እዩ ማለት እዩ። ስለዚ በታ ሓያል ጎድኒ ናቱ ንሱ ከም መወከሲ እዩ ማለት እዩ። እንዳፈለጠ እናዓበየ ፍልጠቱ ብኡ ይኸይድ፣ ክሕግዙ ንኽእል በታ ሞያ እቲኣ። ምናልባት በታ ናቱ ሓያል ጎድኒ ክስልጥነሉ ወይ ክዓብየሉ ዘይክእል ኩነታት እንተሎ ብከባቢኡ ከዓ እቲ ምስትውዓል ሰብ እዩ ናይ ምሕሳብ ዓቕሚ ዘሎ ይሓስብ እሞ በዚኣ እየ ዝደሊ፣ ግን እዚኣ ክትከውን እንድሕር ዘይክኢላ ካልእ ምርጫታት ኣሎኒ። ኣብ ህይወት ብዙሕ ምርጫ ኣሎ። በዚኣ ዓይነት እውን ክሰርሕ ክእል እየ፣ በዚኣ ዓይነት እውን ክገብር ክእል እየ ኢሉ እቲ ኣተሓሳስቦ ኣስፋሕ ኣቢሉ እንድሕር ርእይዎ ብሓንቲ ጥራይ ኣይኮነን ክገብር ዝኽእል። ምናልባት ኣብቲ ግዜ እቲኣ እታ ምርጫ እቲኣ ኣይትኾነሉን ትኸውን። ካልኣይቲ ምርጫ ኣላቶ፣ ሳልሰይቲ ኣላቶ። ስለዚ ዝቐረበ ናብቲ ድልየቱ እንታይ ምዃኑ እቲ ምስትውዓል እዚ እንድዩ ኣስተውዒሉ እምበኣር እዚኣ ክትኮን ካብ ዘይከኣለት እዚኣ ክገብራ እየ ኢሉ ብኣ ክሰርሕ ይኽእል። እንተ ደኣ እዚኣ እንተ ዘይኮይና ኣይክውንና ኢሉ ግን የጽብቦ ኣሎ እቲ ምሕሳቡ እሞ ካልእ ዕድላት እናሃለዎ ካልእ ክእለታት ክድልብ እናኸኣለ ይተርፍ ኣሎ ማለት እዩ። ስለዚ በታ ንስኻ ጥራይ ትደልያ ወይ እዚኣ እያ ሓያል ጎድነይ እትብላ ጥራይ ዘይኮነ ብኻልእ እንተ ደልዲልካ ፍልጠት እውን ትኸስብ ኢኻ እምበር ኣይትጎድእን ኢኻ። ወለዲ እውን እዚኦም ክገብሩ ዘሎ እየ ዝብል ኣነ። ንደቆም ኣበይ እዩ እቲ ሓያል ጎድኖም፣ ኣበይ እዩ እቲ መንፈዓቶም ዝረአ ድሕር ኣለልዮም ካብ ንእሽቶኦም ብኡታት እንድሕር ከም ዝኽስኩሱ ኣብ ክንዲ ብኻልእ ዘይደልይዎ ንሳቶም ከም ዝኹን ኢሎም ዝመርሕዎም እሞ ኣብ ዘይምዕዋት ዝኣትዉ በታ ንሳቶም ዝደልይዎ እንድሕር መሪሖሞም ብዙሕ ኣፍረይቲ ክኾኑ ይኽእል ዝብል ኣረኣእያ ኣለኒ። ናይ ቴክኒክ ክእለት ዘለዎም ኣለዉ። ምናልባት ናይ መጽሓፍቲ ምንባብ ዘይፈትዉ፣ መጽሓፍቲ ምንባብ ምጽናዕ ዝፈትዉ ኣለዉ፣ ናይ ኢደ ተግባር ዘይብሎም። ካልእ ፍልጠት ናይ ምስትውዓል፣ ናይ ምድህሳስ፣ ናይ ካልእ ኣብ ከባቢኦም ዘለዎም ምስትውዓል ፍልጠት ኣለዎም። በታ ናቶም ክኸዱ እንድሕሪ ጽዒሮምሎም ዝሓሸ ክኸውን ይኽእል። ጥራይ ብትምህርቲ ኪድ ምባል እውን ነቲ ሰብ ጎድኦ ይመስለኒ ኣነ። ከከም ሓይሉ ከከም ክስታይ ክትከዶ ኣለካ። ኩሉ ሰብ ኣይኮነን ግድን ዩኒቨርሲቲ ክኣቱ፣ ግድን ኩሉ ሰብ ኣብ ሓደ ሞያ ክኸውን ኣይኮነን እናትካ ክህልወካ ትጽበዮ። ኣብዚ ዝመጽእ ኣብ መወዳእቱ እንታይ ይጠቕመካ ፍልጠት? ፍልጠት ምድላብ፣ ምድላብ፣ ምድላብ ኣብ ምንታይ ኢኻ ትበጽሕ? ኣገዳሲት እንድያ እዚኣ። እንታይ ይጠቅም ፍልጠት? ከባቢኻ እንድሕር ትርዳእ ኮንካ፣ እዚኣ ሕጂ ክንጠቕሳ ዝጸናሕና፣ በዚኣ ጥራይ እየ ዝኸይድ ትብል እንድሕር ኮንካ፣ ብዙሕ ምሉእ ፍልጠት የብልካን ማለት እዩ። ግን ተዓጻጻፍነት ዝበሃል ኣሎ ኣብ ህይወት፣ ምሽ? ሕጂ እንድሕር ብዙሕ ተመክሮ ናይ ካልኦት ሰባት ትሰምዕ ኮንካ፣ ዛንታታት ትሰምዕ ኮንካ፣ ትዕዘብ እውን፣ ትርኢ እውን ኮንካ፣ ንስኻ እውን እቲ ናይ ምሕሳብካ ዓቕሚ ትጥቀመሉ እንድሕር ኮንካ፣ ኣብ ህይወት ምርጫታት ከም ዘሎ ትፈልጥ። ሕጂ እቲ ካብ ኩሉ ዘዋህለልካዮ ዓቢ ፍልጠትካ ኣብዛ ህይወትካ ዕዉት ክትከውን ይሕግዘካ። ኣብ መውጽኢ ዘይብሉ ዝመስል እዋናት ኣሎ። መውጽኢ ከም ዘሎ ትኣምን። ንዝኾነ ሽግር መፍትሒ ኣለዎ ዝብል እንድሕር ትኣምን ኮንካ፣ ምኽንያቱ ካብ ናይ ካልኦት ለባማት ዝተዛረብዎ ክስቶ ከምዚ ከምዚ ኣጋጢምዎ ነይሩ፣ ድሓር ግን ከምዚ ኣየሩ ተዓጻጺፉ ወጺእዋ፣ ናብ ዓወት ከኣ በጺሑ፣ ናብ ትምህርቱ ምውዳእ ድዩ፣ ናብ ቴክኒክ ምስልጣን ድዩ፣ ናቱ ድኳን ናይ ከምዚ ብምኽፋት ድዩ፣ ከምዚ ገይሩ ህይወቱ መሪሑ ገለ ዝብል ብዙሕ ዛንታታት ኣሎ ኣብዚ ዓለም፣ ብዙሕ ትሰምዖ። ሕጂ ንሱ እንድሕሪ ኣስተውዒልካዮ እሞ ናብ ህይወትካ ክትትርጉሞ ክኢልካ፣ ተዓጻጽፍነት ከም ዘድሊ ክትፈልጥ ኢኻ። ስለዚ ፍልጠት ንምንታይ ይጠቕመካ? ከባቢኻ ተረዲእካ ንዓኻ ዝኸውንን ዘይከውንን፣ ዝጠቕመካን ዘይጠቕመካን ፍልጠት ኣለሊኻ ነቲ ዝጠቕመካ ትጥቀመሉ ንህይወትካ፣ እቲ ዘይጠቕመካ ከኣ ተልግሶ። ፈሊጥካዮ ኣለኻ ግን ጎዳኢኻ እንድሕር ኮይኑ እንታይ ትገብሮ? ኣየድልየካን እዩ። ሕጂ እዚ ምምማይ እዚ ትኽእል፣ ንህይወትካ ድማ ብስሩዕ ኣብ ዘይጎዳኢ ዝኾነ መድረኽ ሰሪትካ ክትመርሕ ትኽእል። እዚ ምስትውዓል ማለት እዩ። ሕራይ ዶክተር፣ ድሕሪ እዛ ሓጻር መሰጋገሪት ክንምለስ ኢና። ዝኸበርኩም ተኸታተልቲ ናይ ሎሚ መደብ ምኽሪ ሞያውያን፣ ብዘይ ወግዓዊ ትምህርቲ ዝርከብ ፍልጠት ብኸመይ መንገዲ ኢና ክንፈልጦ እንኽእል? ብኸመይ መንገዲ ኢና ንደቅና ይኹን ኣብ ከባቢና ዘለዉ ወይ እውን ንነብስና ከነማዕብሎ እንኽእል ኢና ንድህስስ ዘለና። ዕድምትና ዶክተር ሰናይት ባህታ፣ ምህርቲ ስነ ሕብረተሰብ እያ። ድሕሪ እዛ ሓጻር መሰጋገሪት ክንምለስ ኢና። ብቁጽሪ ቴሌፎን 12 24 74 ወይ ድማ 12 24 54 ቴሌፎን ብምድዋል ኣብዚ ኣልዒልናዮ ዘለና ዛዕባ ሕቶታት ይኹን ርእይቶታት ከተቕርቡ ትኽእሉ ኢኹም። ድሕሪ እዛ ሓጻር መሰጋገሪት። ፍልጠት እዩ ዓቢ ጸጋ፣ ፍልጠት ሓይሊ እዩ። ቅልጽም ኣእምሮ፣ ፍልጠት ሃብቲ እዩ መዘና ኣልቦ። ፍልጠት ለውጢ እዩ፣ ዓቢ መቐይሮ። ሓላፍነት እዩ ግዴታ ነተግብሮ። ሕራይ ዶክተር፣ ፍልጠት ምስ ከባቢኻ፣ ምስ ሃገርካ፣ ምስ መሬትካ ክሳብ ክንደይ ምትእስሳር ዘለዎ? ምኽንያቱ ካብ ሃገር ናብ ሃገር፣ ካብ ቦታ ናብ ቦታ ክፈላለ ስለ ዝኽእል። እወ። እቲ ፍልጠት ዝውህለል ምርዳእ ናይ ከባቢኻ፣ ናይ ህይወት፣ ናይ ሕብረተሰብካ፣ ናይ ባህሪ ኢልናዮ። ስለዚ ሓደ ብሓደ ዝተወሰነ ቦታ ዝነብር ህዝቢ ነቲ ከባቢኡ ኣብቲ ግዜ እቲ ዘለዎን ኣብቲ ቦታትን እዩ ዝርድኦ። ግዜ ኩሉ ግዜ ለውጢ ከም ዘምጽእ ንፈልጥ ኢና። ስለዚ ፍልጠት ምስ ግዜን ቦታን ኣከባብን ይቕየር እዩ። ኣብ ካልእ ግዜ እቲ ከባቢ ከም ካልእ ዓይነት እንድሕር ተቐይሩ፣ ንኣብነት ብብዝሒ ህዝቢ ወይ ብኻልእ ለውጥታት ናይ ቴክኖሎጂ ናይ ገለ፣ እቲ ፍልጠት ምስኡ ድማ ይዓቢ ይቕየር። ስለዚ እቲ ህዝቢ ብታ ቦታ ዝነብር ዘሎ ዘዋህልሎ ወይ ዝጥቀመሉ ንምንባር ፍልጠቱ፣ ሕግን ስርዓቱን ናቱ እዩ፣ ናይቲ ህዝቢ እዩ ማለት እዩ። ንዕኡ ከኣ እዩ ምስቲ ዘሎ ከባቢኡ ለውጥታት እናመሓየሸ፣ እናሐደሰ፣ እናለወጠ ንቕድሚት ዝስጉም እቲ ሕብረተሰብ። ናይ ካልእ ሕብረተሰብ ፍልጠትን ስርዓትን ሕግታትን ኣምጺኻ ነቲ ህዝቢ እቲ በዚ ተጠቐም እንድሕር ኢልካዮ ከማዕብሎ ኣይክእልን እዩ። ምኽንያቱ ምስቲ ቦታ እቲ ዝኸይድ ኣይኮነን። ስለዚ ናይቲ ቦታ እቲ ፍልጠት፣ ናይቲ መሬት እቲ፣ ምስታ መሬት ዘሎ ህዝቢ ዘሎ ፍልጠት ናቱ እዩ። ንሱ ከኣ እዩ ዘማዕብሎ። ኣብ ኣፍሪቃ እዚ እዩ እቲ ፕሮብለም። ናይ ካልእ ብግዜ መግዛእቲ ናይ ካልእ ዓድታት ናይቶም ገዛእቲ ስርዓታት ኣምጺኦም ነቲ ባህልን ክብርታትን ናይቲ ህዝቢ ፋሕ ኣቢሎም በዚ ኪዱ ክብልዎም ከለዉ እቲ ዝነበረ መሰረት ናይ ምዕባለ ኣጥፊኦሞ። እምበር ኣብ ኣፍሪቃ ልክዕ ከም ኣብ ምዕራብ ዓለም ናይ ሓጺን ፍልጠት ናይ ምጥባዕን ገለን ልክዕ ኣብ ሓደ ግዜ እዩ ነይሩ። መንግስታት ንኣሽቱ ነይረን እየን። ድሕሪት ኣይነበረትን ኣፍሪቃ። መጺኦም ግን ነቲ ዝነበረ መስርሕ ናይ ምዕባለ ረሚሶሞ። ምኽንያቱ ዘይናቱ ሕጊ፣ ዘይናቱ ስርዓት፣ ዘይናቱ ክብርታት ስለ ዘእተውሉ። ስለዚ እቲ ፍልጠት ናይ ከባቢ እሞ ንዕኡ ዝኸይድ፣ ምስኡ ዝኸይድ ሕግን ስርዓትን ናይታ መሬት እዩ። ኣብ ኤርትራ እንድሕር ርኢና ብሄረሰብ ክንብል ከለና፣ ብሄር ማለት ብግእዝ መሬት ማለት እዩ። ሰብ ከኣ ሰብ ማለት እዩ። ሕጂ ናይታ ቦታ እቲኣ ሰብ ማለት እዮም እቶም ብሄር። እቲ ሕጎም ከኣ ናይታ መሬት እቲኣ እዩ። ናይታ ብሄር፣ እታ ብሄር እታ መሬት እያ። ስለዚ እንድሕር ርኢና ኣብ ታሪኽ እውን ካብ ካልእ ቦታ ተሰዲዱ ዝመጽእ ዝነበረ ህዝቢ ኣብኡ ተሓዋዊሱ ተዋሂዱ ክነብር ከሎ፣ ናይቶም ህዝቢ፣ ናይቶም ኣብታ መሬት ዘለዉ ሕግን ስርዓትን ሒዙ እዩ ዝነብር እምበር፣ ሃብታማት ይንበሩ፣ ሓያላት ይኹኑ፣ ምስ ከብቶም መጺኦም ናቶም ሃይማኖት፣ ናቶም ስርዓት ኣየንግሱን እዮም። ስለዚ እቲ ሕጊ ምስቲ መሬት እዩ ዝኸይድ። እቲ መሬትን እቲ ከባብን እቲ ህዝቢ ዝነብሮ ምስኡ ዝኸይድ እዩ፣ እቲ ፍልጠት ከኣ ንሱ እዩ ማለት እዩ። ስለዚ ነፍሲ ወከፍ ህዝቢ ነናቱ ፍልጠት ኣለዎ። እቲ ፍልጠቱ ናይ መናበሪኡን ከባቢኡን ከኣ እዩ ክምዕብል ዝግባእ፣ ምዕባለ ክመጽእ እንድሕር ኮይኑ ዝብል ኣረኣእያ ኣሎ። እዚ ናብ ውልቀ ሰብ ክንቅይሮ፣ እዚ ሕጂ ዝጠቐስኪ ኣብነት ናይ መግዛእቲ፣ ነቲ ናቱ ዝነበረ ሕብረተሰብ ናይ ኣፍሪቃ ወይ ስለ ዘይናቱ ዝሃብዎ ክቕጽል ኣይከኣለን። እዚ ከነተኣሳስሮ ንኽእል ዶ? ንሓደ ውልቀ ሰብ ከተዕብዮ እንከለኻ፣ ንሓደ ህፃን ከተዕብዮ እንከለኻ፣ ወላዲ ወይ እቲ ከባቢኡ እንታይ እዩ ክገብረሉ ዘለዎ? ከመይ እዩ ክሕዞ ዘለዎ ፍልጠቱ ንኸዕቢ እቲ ህፃን? እዋ፣ ከምቲ ኣንቶይ ዝበልናዮ ናይቲ ውላድ ሓያል ጎድኑ ፈሊጥካ ምስቲ ሕብረተሰቡ ተዋሂዱ ከም ዝኸይድ፣ ናይቲ ሕብረተሰብ ባህልን ስርዓትን ፈሊጡ ከም ዝኸይድ፣ ከምታ እታ መዝሙርኩም ትብላ ድማ ፍልጠት ሓላፍነት እንድዩ። ተማሂሩ ድማ ሓላፍነት ክሕዝ ከም ዘለዎ፣ ኣብቲ ከባቢኡ ንዘሎ ንክቕይርን ንኸመሓይሽን፣ እዚ ድሕሪ ብቤት ትምህርትን ብስድራን እንዳተነገሮ ዓብዩ፣ እቲ ዝዓቢ ዘሎ ህፃን እቲ ናቱ ክእለት ናብ ካልእ ክእለት ዘይናቱ ዘይኮነ፣ እቲ ናቱ ሓያል ጎኒ ኣማዕቢሉ ሓላፍነት ተሰሚዕዎ ከፍርየሉ ምዃኑ። ትምሃር እትፈልጥ ሲ ንኸተፍሪ ኢኻ፣ ሓላፍነት ንክትስከም ኢኻ። ስለዚ፣ ናብ ካልእ ዘይደልዮ ዓይነት ምውሳዱ ክጎድኦ ክእል እንድዩ። ነቲ ሰብ ኣብ ከምኡ ግዜ እውን ክትሕግዞ ትኽእል ኢኻ። እንተዘየሎ እቲ ክእለት ኣብቲ ግዜ እቲ ንዕኡ ከዓ ዕፁብ ኣይኮነን ዓለም። ኣብዚ ከዓ ሓጋዚ ድልዮ ማለት እዩ። ወለዲ ድዮም፣ መማህራን ወይ ካልኦት ምርጫታት ከም ዘለዎ ከረድእዎ። ንሱ ድማ ኣስፊሑ ሓሳቡ እንድሕር ምርጫታት ኣለዎ፣ እቲ እውን ገይሩ ክስጉም ከም ዝኽእል። ኣብ ዘይደለዮ ንክኸይድ ምፅቃጥ ግን፣ እቲ ምርጫታት ምርዳእ እዩ ዘለካ እምበር ምጉዳኡ እዩ ዝኸውን። ስለዚ፣ ሰብ ክምዕብል ከሎ ናይ ሕብረተሰቡ ኩነታት ክፈልጥ፣ ታሪክ ናይ ሃገሩ ክፈልጥ ፅቡቅ እዩ። ከመይ ገይሩ ኣብዚ በፂሑ፣ ንሱ ኸ ብኸመይ ቀፃልነት ክህልዎ? ምክንያቱ ይሰጋገር እዩ ኩሉ ነገር። እሱ ከዓ ሓደ ተራ ኣለዎ። ውፁእ ኣይኮነን ካብቲ ሕብረተሰብ ሓደ ሰብ። ንሱ ኣካል፣ ከም ሰብ መጠን ኣካል ናይ ሕብረተሰቡ እዩ። ኣብቲ ሕብረተሰቡ ድማ ነቲ እሱ ዝኽእሎ ብቴክኒካዊ ድዩ፣ ብስነ ሓሳባዊ ድዩ፣ ብካልእ ክጥቀመሉ ሓላፍነት ኣለዎ። ፍልጠት ከዓ ንክትጥቀመሉ እዩ እምበር፣ ከምዚ ዝበሃል ኣብ ፀልማት ዓፂኻዮ ክትነብር ኣይኮነን እቲ ፍልጠትካ፣ ክትጥቀመሉ ኣለካ። ኣራይ ዶክተር፣ ቴሌፎን ኣላትና። ሄሎ፣ ሄሎ። ሄሎ፣ ሰምዓካ ኣለኹ። ሄሎ። ኣይ፣ ሄሎ። ንሰምዓን ኣለና። ኣይ፣ ሰምዓካ ኣለኹ። ቅሬታ? ሰምዓን ኣለኻ? ሕጂ እንታይ ክብለካ ደልየ መስለካ? ሄሎ። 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 ሄሎ፣ ሄሎ፣ ኣነ ይስምዓካ ኣለኹ፣ ንስኻ ይስምዓኒ ኣሎ። ኦ፣ ሕጂ ይሰምዓካ ኣለኹ። ይቕሬታ፣ ናትና ኣራይ፣ ቴክኒካዊ ጸገም። ሕጂ እንታይ ክብለካ ደልየ መሲልካ? ቀጽል። ቀጽል። ሄሎ። ሄሎ፣ ጴጥሮስ። እወ፣ ንሰምዓኪ ኣለና ሕጂ፣ ይቕሬታ። ተምሃሪ ኣለኒ ሻምናይ ክፍሊ። ኣራይ። ሕጂ ኣብ ትምህርቲ ብዙሕ ኣይኮነን። እወ። ሄሎ። ቀጽሊ። ንግስቲ ክፍሎም ይበሃል። ተምሃሮ ሻምናይ ክፍሊ ኣለኒ። ኣብ ትምህርቲ ብዙሕ ኣይኮነን፣ ግን፣ ኣብ ኣርት ዝያዳ ግደፍ። ሕጂ ኣነ ከዓ ብዙሕ ኣይድግፎን እየ፣ ምክንያቱ ዋላ እቲ ኣርት እውን ምስ ፍልጠት ዝተሓሓዘ ክኸውን ኣለዎ በሃሊት እየ። ሕጂ ብኸመይ ክሕዞ ኣለኒ ቁሩብ ሓበሬታ ክትህበኒ የቐንየለይ። ብንጹር ሰሚዐኪ እንተ ደኣ ኮይነ፣ ሻምናይ ክፍሊ ተምሃራይ ኣብ ትምህርቲ ንፉዕ ኣይኮነን፣ ግን ኣብ ኣርት ዝያዳ ግደስ። እወ። ብኸመይ ክሕዞ ኣለኒ? እያ ታሕቲ ሓቀይ? ሓራይ። ሓራይ ዶክተር። የቐንየለይ። ሓራይ፣ የቐንየልና። ሓራይ ዶክተር፣ እሞ፣ ክንምልሰላ። ጽቡቅ እዩ። ኣሃ። እዚ እንዴት ዝበልናዮ ጎኒ፣ ሓያል ጎኒ ናይቲ ተምሃራይ ሕጂ ኣርት ይቕሬታ ዶክተር፣ ክልተ ካልኦት ቴሌፎን ክንተዋሞ ብሓንሳብ ክንምልሰን ክንፍትን። ሄሎ። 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 ሰላም። ጴጥሮስ። ኦ፣ ከመይ ኣምሲኻ? ደሓን ዶ? ጽቡቅ። እንታይ ክብለካ ደልየ መስለካ ሕጂ? እቲ ሕግታት በዘይ ትምህርቲ ዝበሃል መንገዲ ሲ፣ እ? እወ። ኣብ ወለድና ብጽቡቅ ሰርሑ ጸኒሖም። ሕጂ ግን ፋሕፋሕ። ሄሎ። ሄሎ፣ ቀጽል። ሕጂ ፋሕፋሕ ኢሉ። ከመይ ኢሉ ፋሕፋሕ ኢሉ እንተልካኒ፣ ንኣብነት ሕጂ እንዲያ ጸኒሕካ ይቕሬታ ተቋሪጻ ኣላ። ናብታ ቀዳመይቲ ክንከይድ ደጊሙ ድውል ክኸውን ተስፋ ንገብር። ናይቲ እወ፣ ናይ ሻምናይ ክፍሊ ተምሃራይ፣ ብትምህርቲ ንፉዕ ኣይኮነን፣ ግን ብኣርት ንፉዕ እዩ። ወል፣ ሕጂ ኣርት ጥበብ እዩ ነው። ሕጂ እዚ ብኣርት መንፍዑ ኣነ ኮይኑ ዝርድኣኒ ጽቡቕ ሓንጎል ኣለዎ ሰብ እዚ። መሃዝነት ኣለዎ ማለት እኮ እዩ። እንድሕር ንሓደ ነገር ስኢሉ ወይ ብኢዱ ድዩ ሰሪሑ ክገልጾ ዝኽእል ኮይኑ ሓያል ሓንጎል ኣለዎ እዚ። ስለዚ ሻምናይ ክፍሊ እንተበጺሑ ምናልባት ቁሩብ ልዕል ንኽብል ክሳብ 12 ክውድእ ደገፍ የድልዮ ይኸውን። ግን ብዝያዳ ምድፋእ ኣብታ ናይ ኣርት ትምህርቱ ምገበርካ። ኣነ ኣብ ትምህርቲ እውን ኣይምደፋእኩሉን። ምክንያቱ ቀዳይ ነገር ንሱ እንድሕር ማዕቢሉ የንብሮ እዩ ንዳሕራይ። ድሓር ከዓ ብሉፅ ክእለት እዩ ኣርት። እሞ ኣይኮን። ስለዚ ቁሩብ ኣብታ ትምህርቱ ክብ ኢሉ ንክኸይድ እንተ ደኣ ክኢሉ ምትብባዕ፣ ግና ኣብቲ ኣርት ዝያዳ ክደፍእ ከዓ ዝከኣሎ ሓገዝ እቲ ስድራ እንድሕር ገይሩሉ፣ እዚ ወዲ እዚ ንፉዕ እዩ። ኣብ መወዳእትኡ ትምህርቲ እውን ተማሂርካ ተማሂርካስ? ናብ ከምኡ ኢኻ። ዝሓለ ጥበብ ሒዝካ ኢኻ ክትወፅእ። እዚ ድሮ ጥበቡ ኣለልዩ ኣሎ። ክእለቱ ፈሊጡ ኣሎ እዚ። ስለዚ እዚ ካብቶም ንፉዓት ተምሃሮ እዩ። ናይ ግድን ኣይኮነን ዲግሪ ክወስድ፣ ናይ ግድን ኣይኮነን ገለ፣ ግን መታን ነቲ ከምዚ ክንብሎ ዝፀናሕና ምርዳእ ናይ ዓለም፣ ምርዳእ ናይ ከባቢኡ ክሕግዞ፣ ሕጂ ብዘይ ክስታይ ኢና ንገልፅ ነርና ዓንተወይ፣ ምስ ዘሎ ግዜ መታን ክኸይድ ቁሩብ እቲ ደረጃ ናይ ትምህርቲ ክብ እንተበሎ፣ እቲ ቀንዲ ናቱ ድፍኢት ግን ኣብቲ ኣርት ክኸውን ኣለዎ። ኣነ ከምኣ ምገበርኩ። ሓራይ፣ ካልኣይቲ ቴሌፎን ኣላትና። ሄሎ። ሄሎ። ሰላም። ሄሎ ጴጥሮስ። ሰላም፣ ከመይ ኣምሲኻ? ዳዊት ዮሴፍ ካብ መንደፈራ። ሓራይ ዳዊት። ንዶክተር ሰናይት ሓታ ዝደለኹ ነገር ተሃልዩ፣ ኣቐዲማ ብዛዕባ ንውሉድካ ምምእዛን፣ ንህፃናት ከመይ ጌርካ ፍልጠቶም ቀጻሊ ከም ዘዕብዩ ክትዛረብ ጸኒሓ ነይራ። በንጻሩ ድማ ኣነ ዓበይቲ ኣብ ዝተፈላለየ ቦታ ስራሕ ተመዲቦም ንዘበርክቱን ንዝሰርሑን ዘለዉ ሰባት ቀጻሊ ዓቕሞም እናዕበዩ ዝያዳ ኣፍረይቲ ንክኾኑ ክሕግዞም ዝኽእል መገዲ ፍልጠቶም ብኸመይ ይዕብዩ፣ ገዛእ ርእሶም ብኸመይ ይሃንጹ ዝኽእሉ መገድታት እንታይ እዩ? ካልእ ከምዚ ዝኾነ ሰብ ማለት ቀጻሊ ገዛእ ርእሱ እንዳዕበየ ዝኸይድ ሰብ ካብ ገለ ካብ መለለዪ ባህርያቱ እንታይ እንታይ ምበልኪ ክብላ ደሊ። ኣራይ ክንምልሰሉ ዶክተር። እወ። ዓበይቲ ፍልጠቶም ንኸዕብዩ በብእዋኑ መሐደሲ ዝበሃል ኣሎ ምሽ፣ መደባት ወይ ኮርሳት፣ ከምኡ ኣድላይ እንድዩ፣ ይሰማማዕ እየ ምስ ዝበላ። ኣብቲ ስራሕ ከምኡ መደባት እንተሎ ጽቡቕ እዩ። እንተዘየሎ ድማ ከምዚ ብዙሕ ግዜ ዝግበር ኣብ ናይ ምሸት ትምህርቲ ወይ በቲ ንሱ ዘለዎ ፍልጠት ዝወሃቦ ኮርሳት ክቕጽል ይኽእል እዩ እቲ ሰብቲ። ኣብ ስራሕ እንተተረኽበ ጽቡቕ እዩ። በብእዋኑ እዚ ሪፍሬሽንግ ዝበሃል ወይ መሐደሲ ዝበሃል ኮርስ ገለ ይወሃብ እዩ ብዙሕ ኣብያተ ስራሓት መስለኒ። ግና እቲ ሰብ እንተ ደኣ ፍቕሪ ናይ ፍልጠትን ናይቲ ሞያኡ ምዕባይን እንድሕር ኣለዎ ኸዓ ኣብ ምሸት ዝወሃብ ሞያዊ ትምህርታት እውን ክቕጽል ጽቡቕ እዩ፣ ኣገዳሲ እዩ። እምበር ኣብታ ዘለኻያ ጠጠው ምባል ጽብቕቲ ኣይኮነትን፣ ሓቂ እዩ። ስለ ከተዕቢ ከለኻ ድማ ህይወትካ እውን እንዳመሓየሽካ ኢኻ ትኸይድ። ኣብ ስራሕካ እውን ምስጓም ክህልወካ እዩ፣ ኣብ ፍልጠትካ እውን ምስፋሕ ክህልወካ እዩ። ምናልባት ካልእ ክትገብሮ ትኽእል፣ ብጀካ ትገብሮ ዝነበርካ ካልእ ናትካ ሓያል ጎንታት እውን ክትፈልጥ ትኽእል እኮ ኢኻ። ዘይተጠቐምካሉ ዝነበርካ ድሕር ፍልጠትካ እንዳመሓየሽካ ከይድካ እንዳሰጎምካ ኢኻ ኣብ ህይወት ትኸይድ። ስለዚ ብጣዕሚ ኣገዳሲት እያ፣ ኣብ ዘለኻያ ጠጠው ዘይምባል። እዚኣ እስማማዓላ እየ። ብዘይ ወግዓዊ ትምህርቲ ፍልጠቱ ከዕብየሉ ዝኽእል መንገድታት ከመይ ክኸውን ይኽእል? እወ፣ እዚ ምናልባት ኣብ ናይ ኢደ ስራሓት ቴክኒክ ገለ እንድሕር ኮይኑ፣ ኣነ ብዙሓት ተምሃሮ ይፈልጥ እየ ሕጂ ብካልኣይ ደረጃ ዝመሃሩ፣ ኣብ ትርፊ ግዜኦም ኣብ ናይ ኢደ ጥበብ፣ ናይ እንዳ ጽርበት ዕንጨይቲ፣ እንዳ ጽርበት ሓጺን፣ ኣብ እንዳ መካኒክ እንዳሰርሑ እቲ ኣካዳሚ እናቐጸልዎ በቲ ኸዓ ሞያውያን ይኾኑ። ከምኡ ኣሎ። እዚ ክስታይ ኣይኮነን፣ ኣብ ክላስ ኣትዮም ገለ ኣይኮኑን፣ ግን ምስቶም ዓበይቲ እናኸዱ ኣብቲ ኢደ ስራሓት ዝግበር ሞያ የጥርዩ እዮም። እዚ ከምኡ ክትገብር ትኽእል ኢኻ። ካልእ ከምኡታት ዝመስል ነገራት እውን ኣብ ከባቢኻ ዘሎ ዕድላት ትጥቀመሉ። እንታይ ኣሎ ዕድላት ኣብ ከባቢኻ ምርኣይ ኣሎካ። ሽዑ ተጠቒምካ ናብ ጥቕምኻ ትልውጦ። እዞም መለለይ ናይ ፍልጠቶም እናዕበዩ ዝኸዱ እትብል ሕቶ ድማ ኣገዳሲት እያ እዚኣ እውን። ኣብ ኣብያተ ስራሓት ንኣብነት ኣነ ዝሰርሓሉ ዝነበርኩ ኣስመራ ዩኒቨርሲቲ ከለና ኩሉ ግዜ ኣብ ገለ ዓመታት ሚኒማይ ይግበር ነይሩ ናይ ስራሕ። ገሊኦም ሕጂ ብ12 ክፍሊ ወዲኦም ኣትዮም ስራሕ ብምሸት እናተማህሩ ወይ ከም ካልእ እንድሕር እታ ቀዳመይቲ ዲግሪ ወሲዶማ፣ ሕጂ ናብቲ ስሩዕ ትምህርቲ ኢና ንኣቱ ዘለና። ኣብቲ መስርሕ ከለዉ ክሳይ ይረኽቡ፣ ደሞዝ ይውስኽ፣ ገለ። ስለዚ ይስጉም እንድሕር ኣሎ እቲ ሰብ ኩሉ ግዜ ህይወቱ ይቕየር እዩ። ወይ ኣብ ደሞዝ ምምሕያሽ ወይ እውን እንተ ደኣ ካብታ ስራሕ እቲኣ ናብቲ ካልእ ክኸይድ ክኢሉ ካብቲ ዝነበሮ ደረጃ ናብ ክብ ዝበለ ዓይነት ስራሕ ይኸይድ። ስለዚ ኣብ ህይወቱ ትዕዘቦ ኢኻ። ይውስኽ እንድሕር ኣሎ ፍልጠት ህይወቱ ብዘላቶ ኣይተርፍን እዩ። እወ፣ ብሞያ እንድሕር ዘይነበረካ ሞያ ሕጂ ኢንትረስት ኣልዒልካ ብኡታት ሰጒምካ እታ ህይወት ከዓ ትስጉም እያ ምስኡ። እዚ ኩሉ ግዜ ምስ ህይወት ዝስጉም ዘሎ ሰብን ዘይስጉም ዘሎ ሰብን ክትፈልጦ ትኽእል ኢኻ ኣብ ህይወት። ትኽእል እያ፣ ትኽእል እያ። ሓደ ቴሌፎን ኣላትና። ሄሎ። ሄሎ። ሰላም። ጴጥሮስ። እወ፣ ከመይ ኣምሲኻ? ሚካኤል ካብ ኣስመራ። ሕራይ ሚካኤል፣ ቀጽል። ሕራይ፣ ብወሳነ ክሓትት ዝደሊ ወዲ ኣለኒ፣ ሻድሻይ ክፍሊ ይመሃር። ሕጂ ዳርጋ ሻድሻይ ክፍሊ ዝበጽሖ ደረጃ ሲ ብኣእምሮ ኣይኮነን። ማለት ፈሊጥዎ ነፊዑ ገለ መለ ኣይኮነን። ሕጂ እንታይ እዩ መሲሉካ፣ እቲ ቆልዓ ናይ ተፈጥሮ ምሽ ኣለካ፣ ከምዚ ናይ ወዲ ከተማ ዓይነት ኮይኑ ንቁሕ እዩ እምበር፣ ዋላ ሓንቲ ፊደል ኣይፈልጥ፣ ዋላ ABCD ሲ ብዝግባእ ከማን ኣይፈልጦምን። እቲ ከም ወለዲ መጠን ድማ ኩሉ ነገር ጌርናዮ፣ ዋላ ቤት ትምህርቱ እንዳ ማርያም እዩ ዝመሃር። እንደገና ብዝተፈላለየ ብናይ ግሊ ንፉዓት መምሃራን ናይ ግሊ ቆጺርናሉ። በቃ ምንም ነገር ትምህርቲ ዋላ ሓደ ነገር እዚ ክንብሎ ኣይከኣልና። እንታይ እንደገበርና ይሓይሽ ምን ዶክተር ሰናይት ሲ? እቲ ከም ወለዲ መጠን ምሽ ኣለካ ንሕና ክንገብሮ ዝግባኣና ኩሉ ነገር ጌርናሉ። ሕራይ፣ ሕጂ ንጽርቲ ዋላ እያ እቲ ዶክተር ቤት ሓቀይ? ትምህርቲ ከማን ሕማቕ ጽቡቅ ቤት ትምህርቲ። ተረዲኣትካ ኣላ፣ እወ፣ እዚ ተረዲኣትካ ኣላ። እወ፣ ኣብ ስድራ ቤት ዘጋጥም እንድዩ፣ እዚ ሽግራት ሲ። ሻድሻይ ክፍሊ በጺሑ ኣብ እንዳ ማርያም ከኣ ጽቡቕ ቤት ትምህርቲ እዩ ዝበሃል። የምህርዎ ኣለዉ፣ ናይ ግሊ መምህር ገይሮምሉ። ሕጂ ምናልባት ኣነ እንታይ እምበልኩ፣ እዞም ንፉዓት ኣብነታውያን ተምሃሮ ዝገልጹልና ኣሎ እንዶ ኣብ ቲቪ፣ ከመይ ገይሮም ነፊዖም ኢልካ ክትሓቶም ከለኻ፣ እቲ መደባቶም ህይወቶም ብመደብ ይመርሕዎ ስለ ዝኾኑ፣ ናይ ምንባብ ግዜ፣ ካልእ መጽሓፍቲ፣ ንኣሽቱ ልብወለድ ይኹን ገለ፣ ናይ ትግርኛ ናይ እንግሊሽ፣ ናይ መጽናዕቲ መደብ፣ እቲ ናይ ኣካዳሚ ትምህርቶም ሆምወርክ ዝሰርሕሎም፣ ናይ ዕረፍቲ ግዜ፣ ስፖርት ዝጻወትሉ፣ ቲቪ ዝርእዩሉ ገለ፣ ኩሉ ብመደብ ዝመርሑ እንድሕር ኮይኖም፣ እሞ ናብቲ መደቦም ከም ዝጸንዑ እንድሕር ጌርካዮም፣ ይመሓየሹ እዮም። ምናልባት ምሉእ መዓልቲ ኣጽንዕ ኢልካ እንድሕር ክትብሎ ውዒልካ፣ ክጸልኦ እዩ። ጥራይ ትምህርቲ እንድሕር ኮይንካ፣ ሕጂ ድሌት ናይ ወላዲ ንፉዕ ክኾነሉ ኩሉ እዩ ዝደሊ። ግና ሜላኛ፣ ሲስተማቲክ ክትከውን ኣለካ። ኣነ እዛ መደብ ምውጻእ ትሕግዝ ኮይና ትስምዓና። ኣብዚ ንዕኡ ዘዕርፈሉ፣ ዘጽንዓሉ፣ ልብወለድ ዘንብበሉ። ምክንያቱ እቲ ልብወለድ ምንባብ እውን በቲ ዕረፍቲ እዩ፣ በቲ ከኣ ክእለት እዩ። ናይ ምንባብን ናይ ቋንቋን ክእለት ስለ ዝምህሮ። ከምዚ ጌርካስ እዚ ዝተፈላለየ ነገራት እንድሕር ጌርካሉ፣ ነቲ ሓንጎሉ ጸቕጢ ኮይኑ ኣይስምዖን። እዚ እኮ ተምሃር፣ ተምሃር፣ ተምሃር እዮም ዝብሉኒ ዘለዉ እኮ እዩ ዝብል ዘሎ። ብዘይካ ትምህርቲ ዶ ካልእ ህይወት የለን እምበር ይእለ እዩ ዘሎ፣ ከነኸኑ እዮም ዘለዉ። ስለዚ ምናልባት ከምዚ ናይ ኣብነታውያን ተምሃሮ ዝነግሩና መደብ ኣውጺኦም ትምህርቲ ጥራይ ደይኮነሲ ካልእ ነገራት እውን እንተዝገብርሉ ድኾን ምሓገዞ። ምናልባት ኣብቲ ትምህርቲ ዕዉት ክኸውን እንድዮም ደልዮሞ ዘለዉ። እዚ ቅኑዕ ድዩ? ንወድኻ ኣብ ትምህርቲ ዕዉት ንክኾነልካ ብምሉእ ሓይልኻ ኣብኡ ኣተኲርካ ምስራሕ፣ ምስዚ ኣልዒልናዮ ዘለና ዛዕባ ማለት እዩ። እቲ ዘይወግዓዊ ፍልጠት፣ ዘይወግዓዊ ልቦና፣ ብዘይወግዓዊ መንገዲ ዝርከብ ነገራት ከኣ ኣሎ። ሕጂ እዞም ወለዲ እዚኦም እንታይ ተጋግዮም ክህልዉ ይኽእሉ? ከም ጌጋ ክንሓስቦ ንኽእል ዲና? ኣብ ትምህርቲ ምጽቃጦም ምስ ኣልጊብኪ ክትምልስያ እዛ ቴሌፎን ክንቅበላ ዶክተር። እሺ። ሄሎ። ሄሎ። ሄሎ፣ መርሓባ፣ ከመይ ቴድሮስ? ሰላም፣ ከመይ ኣምሲኻ? ኣነ ስም ጽቡቕ። ንዶክተር ሰናይት ክረኽባ ደልየ። ሰምዓካ ኣላ። ኣለዋኒ። እታ ሓንቲ ሕቶ እንታይ እያ? ኣብዚኣ ዘይስሩዕ ትምህርቲ ኢና ዘላ። እታ ዘይስሩዕ ፍልጠት እዩ ዘሎ እቲ ዛዕባና። ሕጂ እቲ ዘይስሩዕ ፍልጠት ምስ ስሩዕ ፍልጠት ዘራኽቦም ነገር ሓደ እንታይ እዩ? ዳሕራይ፣ እቲ ስሩዕ ፍልጠትን እቲ ዘይስሩዕ ፍልጠትን መን እዩ ንመን ዝድግፎ? እቲ ዘይስሩዕ ፍልጠት ዶ ናብ ስሩዕ ፍልጠት መጺኡ ይድግፍ፣ ወላስ እቲ ስሩዕ ፍልጠት እዩ ንዘይስሩዕ ፍልጠት መጺኡ ዝድግፎ? ቀዳመይቲ ሕቶ እያ። እቲኣ ካልኣይቲ ሕቶ፣ ምናልባት ንሕና ደቂ ሰባት ካብ ህጻንነትና ክሳብ ዕለተ ሞትና ኣብ ዝተፈላለየ ቦታን መድረኽን ንዓቢ ብምዃንና መጠንሲ፣ እቲ እንነብሮ ከባቢ ነቲ ዘይስሩዕ ፍልጠት፣ ዝተፈላለየ ዘይስሩዕ ፍልጠት ይህበና እዩ። ኣብ መወዳእታ ኣየናይ ስሩዕ ፍልጠት ሒዝና ኢና ንዓቢ? ኣየናይ ዘይተሰርዐ ፍልጠት ሒዝና ኢና ንዓቢ? ይቕሬታ፣ ኣየናይ ዘይተሰርዐ ፍልጠት ሒዝና ኢና ንዓና ኸኣ ሃናጺ እንብሎ ዘይስሩዕ ፍልጠት ንረክብ ማለት እዩ? ንዓና ሃናጺ። እወ፣ ንዓና ሃናጺ ዝኾነ ካብቲ ኩሉ ሙሉእ ዕድሜና ካብ ዕለተ ልደትና ክሳብ ዕለተ ሞትና ዘዕበየና ከባቢስ ኣበየናይ መድረኽ እዩ ዘይስሩዕ ፍልጠት ንዓና ሃናጺ ኮይኑ ዝዓቢ ዘገልግለና ኸውን? ተረዲኣትኪ ድያ ዶክተር? ካልኣይቲ ከም ደሓን ክፍትና እያ እሞ። እታ ቀዳመይቲ፣ ዘይስሩዕ ፍልጠት ኣየናይ እዩ ናበይ ዝምርኮስ እያ መስለኒ። ኣየናይ እዩ ነየን ዝሕግዞ? ንኣብነት ብወግዓዊ ትምህርቲ፣ ወግዓዊ ክንብሎ፣ እዚ ዘይስሩዕ ዝብሎ ዘሎ ንሱ ማለት እዩ። ብወግዓዊ ትምህርቲ ኣብ ክላስ ኣቲኻ ትመሃሮ ኣሎ። እዚ ልዒልናዮ ዘለና ከዓ ዘይወግዓዊ ፍልጠት እዩ። ኣየናይ እዩ ነየን ዝድግፎ እዩ ዝብሎ። እወ፣ ብታሪኽ ክንሪኦ ከለና፣ ቤት ትምህርትታት ዳሕራይ እዩ መጺኡ። ኣብ ናይ ቀደም ሕብረተሰባት ተመክሮ ተማሂሮም፣ ምናልባት ናይ ኣብያተ ቤተክርስትያን፣ መስጊድ፣ ናይ ቁርኣን፣ ናይ ኣቕሽሽቲ ነይሩ። እንዳሃለቃ ከምዚ ዝነበረ ትምህርቲ ዘይኮነ፣ ኩሉ ብተመክሮ ገለ እዩ ዝኸይድ ነይሩ። እዚ ስሩዕ ፍልጠት ዝበሃል ዘሎ ሕጂ፣ እዚ ዩኒቨርሲቲስ፣ ቤት ትምህርትታት ገለ ተሰሪዑ ብክፍልታት መጺኡ ዘሎ፣ ኣብቲ ዘይስሩዕ ፍልጠት ተመርኮሰ እዩ። ሕጂ ዘሎ ናይ ብሓጺሩ ብሓንቲ ኤግዛምፕል ከነምጽእ፣ ናይ ሕክምና ፍልጠት ኣብቲ ባህላዊ ሕክምና እዩ ተመርኪሱ። ቅድም ብባህሊ እዩ ዝፍለጥ ነይሩ፣ ሕማማት እንታይ እዩ፣ ነቶም ሕማማት እቲኦም ከዓ ኣይኖት ኣቑጽልቲ፣ ኣይኖት ፍሬታት እዮም መድሃኒት ዝኾንዎም። ዳሕራይ እዩ እቲ ስነ ፍልጠታዊ ዝበሃል ዘሎ፣ እቲ እውን ስነ ፍልጠታዊ እዩ ነይሩ። ዝመጽእ ኣብቲ እዩ ዝምርኮስ። ዝኾነ ይኹን ናይ ዳሕራይ ፍልጠት ኣብቲ ናይ ቀደም ተመርኮሰ እዩ። ስለዚ መሰረት ናይ እዚ ሕጂ ዩኒቨርሲቲ፣ ኮሌጅ ገለ ዝበሃል ዘሎ ፍልጠት፣ እቲ ቅድም ብተመክሮ ን90 ካብ ሚእቲ ናይ ታሪኽ ደቂ ሰብ ኣብዚ ብቤት ትምህርቲ ኣይሓለፍናን። ብምህዳንን ብምእራንን ዝነብረሉ ዝነበረ እዩ ዝበዝሐ ህይወት ናይ ሰብ። ሽዑ ቤት ትምህርትታት ኣይነበረን፣ ግን ተመክሮታት ነይሩ፣ ጥበብ ነይሩ። እዚ መህደኒ ይሰርሑ ነይሮም፣ መግፈፊ ዓሳ ይሰርሑ ነይሮም። ገለ እዚ ካብኡ እዩ እዚ ሕጂ ፍልጠት መጺኡ ዘሎ። ስለዚ ብሓጺሩ ክብል ዝደሊ፣ እዚ ናይ ሕጂ ዘሎ ፍልጠት ኣብቲ ናይ ቅድም ብተመክሮ ዝድለብ ዝነበረ ፍልጠት ዝተመርኮሰ እዩ። እታ ካልኣይቲ ሕቶ እንታይ እታ ካልኣይቲ ሕቶ ምናልባት ኣነ ተረዲኣትና ከም ዘላ፣ እቲ ዘይወግዓዊ ፍልጠት እናረኸብና ኢና ንዓቢ። እዋ። ህይወትና ምሉእ ቀጻሊ ኣለዎ፣ ሰፊሕ ከባቢ ንነብር ስለ ዘለና ፍልጠት እናደለብና ኢና እንኸይድ። ግን ኣበየናይ መድረኽ ምስ በጻሕና ኢና እቲ ንህይወትና ኣገዳሲ ዝኾነ ፍልጠት ክንረኽቦ እንኽእል? ከነለልየሉ ንኽእል ዲና? ወዲ ክንድዚ ምስ ኮንካ ዲና ክንብል፣ ወይ ኣብ ከምዚ ቦታ ምስ ከድካ ከነለልየሉ ንኽእል ነገርስ ኣሎ ድዩ? እወ፣ ኣነ ከማይ እንታይ ዝብል ኣረኣእያ ኣለኒ፣ እቲ ፍልጠትሲ መስርሕ እዩ። ፍልጠት ኣብ ሓደ እዋን ጥራይ ረኺብካዮ ወይ ኣብ ሓደ ዕድመ ዝኽለል ኣይኮነን። ካብ ትውለድ ነቲ መሰረታዊ ዝኾነ ናይ እዚ ጽቡቕ እዩ፣ እዚ ሕማቕ፣ ከምዚ ይግበር እዩ፣ ከምዚ ይግበር፣ እዚ ይጎድኣካ እዩ፣ ዝጠቕመካ እዩ ዝበሃል ዘይወግዓዊ ዝኾነ መሃራ እንድዩ እንዳሓዝካ ትዓቢ። ዳሕራይ እውን ቤት ትምህርቲ ምስ ኣተኻ እውን ገና ኣብ ሕብረተሰብ እውን እኮ ብምዕዛብ፣ ብምርኣይ፣ ናይ ካልኦት ብምስማዕ ዝበሃል እኮ ቀጻሊ እኮ እዩ። እቲ ብተመክሮ ትመሃሮ ቀጻሊ እዩ። ዋላ ኣብ ግዜ እዚ ስሩዕ ዝኾነ ናይ ቤት ትምህርትታት ፍልጠት ዘለወሉ እቲ ቀጻሊ ምሉእ ህይወትካ እዩ። ስለዚ እቲ ፍልጠት መስርሕ እዩ። ከም ዝበልኮ ፍልጠት ግዜን ቦታን ይውስኖ እዩ። ኣብዚ ግዜ እዝን ኣብዚ ቦታ እዝን ዘሎና ፍልጠት ድሕሪ 100 ዓመት እንድሕር ኬድና ካልእ ፍልጠት እዩ። ምኽንያቱ ምስቲ ግዜ እቲ ይዓቢ እዩ፣ ይዓሙቕ እዩ፣ ይቕየር እዩ ምስ ግዜን ኩነታትን። ስለዚ እቲ ብወግዓዊን ብዘይወግዓዊን፣ እቲ ብወግዓዊ ዝመሃር ብመጽናዕትታት ብመጽሓፍቲ ዝቕጽል እዩ። ኣብቲ መጽሓፍቲ እውን ኤዲትድ እንዳኾነ ይቕጽል፣ ይቕይር እንድዩ። እቲ ዘይስሩዕ ፍልጠት ግን ኣብ ዝኾነ ዕድሜና እየ ዝብል ኣነ። ካብ ሕጻንነትና ጀሚሩ ክሳብ ንዓቢ ብምዕዛብ ንምሃር፣ ብምስማዕ ንምሃር፣ ካብ ለባማት፣ ካብ ዝወዓሎ ይንገርካ ይበሃል ብትግርኛ። ካብ ዝተመኮሩ ይነግሩኻ፣ ንስኻ ዋላ ዘይተመኮርካዮ ካብኡ ትመሃር፣ ንሓደ ነገር ከመይ ጌርካ ትሰግሮ ክትመሃር ትኽእል ኢኻ። ዝተፈላለዩ ካልእ ነገራት እውን ክትመሃር፣ ብፍላይ ኣብ ናይ ተግባር ናይ ኢድ እንድሕር ኮይኑ፣ ቀጻሊ ዝኾነ ናይ ምሕዳስ ፍልጠትካ ምምሕያሽ ምዕባዩ። ስለዚ እዩ ቴክኖሎጂ ዝምዕብል እኮ። በብእዋኑ ሓድሽ ሓድሽ ሓሳብ መጽእ እሞ፣ እዚ ናይ ሰብ ሓንጎል ምሕሳብ ኣየቋርጽን እዩ፣ ምምሃዝ ኣየቋርጽን እዩ። እዚ ዋላ ብዘይ መጽሓፍ። ስለዚ ድሩት ዕድመ ዘለዎ ኣይመስለንን ዘይስሩዕ ፍልጠት ንኽትጥቀም ክሳብ ዕለት ሞትና፣ ኣብ ትሕቲ ንቡር ኩነታት እንዳወሰኽካ ኢኻ ትኸይድ። ሓራይ፣ ተስፋ ንገብር መሊስና ኣሎ ክንከውን፣ ጽቡቅ ጌርና ተረዲእናዮ ክንከውን። ቴሌፎን ኣላትና። ሄሎ። ሄሎ። ሰላም። ሄሎ፣ ከመይ ኣምሲኺ? ከመይ ኣምሲኺ? ጽቡቅ፣ ኣነ ካብ ሰያል እየ። ሻሙናይ ክፍሊ እያ ትመሃር። ብጣዕሚ ጽቡቅ፣ ትምህርታ ሲ ጽቡቅ እያ ትኸይድ ነይራ ማለት እዩ። ክሳብ ሻሙናይ ክፍሊ ማለት እዩ። እዋ። ሄሎ። እዋ። ካብ ሻሙናይ ክፍሊ ንኔው ግን ድሕሪ ሕጂ ናብ ታሽዓይ እንድያ ሓሊፋ ዘላ። ብጣዕሚ እያ ጽቡቅ እያ ትመሃር፣ ጽቡቅ እያ፣ ዝኾነ ሰብ ከማን ጽቡቅ እያ ተረድእ ነይራ። ግን ሕጂ ኣብዚ ግዜ እዚ ቁሩብ ዛሕልታት ክተርኢ ጀሚራ ማለት መሓዙት ገለ ስለ ዘብዝሐት ድያ ወይስ ካልእ እንድዒ በቃ ብዙሕ ከብልሲ ኣይከኣልኩን። ሕጂ ቁሩብ ሓገዝ ከ እንተሓገዘላ ኸ? ሓራይ። ካብ ሻሙናይ ንኔው ክትሓምቕ ጀሚራ። ክሳብ ሻሙናይ ደሓን ነይራ። ምናልባት ቅድሚኣ እታ ኣቐዲምና ጀሚርናዮ ዝነበርና እቲ ናይ ሻድሻይ ክፍሊ ተምሃራይ፣ እዋ። እዚ ጌጋ ድዩ ወይ ቅኑዕ ድዩ ሓደ ቆልዓ ኣብ ትምህርቲ ጥራሕ ዕዉት ንክኸውን ምሕሳብ? ከመይ እያ እዚኣ ከተብርህሉ? ምኽንያቱ ኩሉ ዝከኣሎም እዚ ዝጠቐስክዮ እውን መደብ ምውፃእ ፈቲኖም ክኾኑ ይኽእሉ እዮም ዝብል ገምጋም ኣለና። ኣነ መደብ ኣውፂኦምሉ ክኾኑ ይኽእሉ፣ ክሰርዕዎ ፈቲኖም ኣለዉ። መምህር እውን ቆፂሮምሉ ኣለዉ። ስለዚ እንታይ ኮይኑ እዩ፣ እንታይ እዮም ክገብሩ ዘለዎም? ኣብ ትምህርቲ ይተዓወተን ኣሎ ዝወዲ፣ ግን እንታይ ምመኸርክያ? እወ፣ ኩሉ በዚ መደብ ምውፃእ፣ ነቲ ሓንጎሉ ዝተፈላለየ ነገር ክገብር፣ ከም ዝዓርፍ ማለት ጥራይ መፅናዕቲ ጥራይ ከይበልካ እንተ ደኣ እሱ እውን ደይሰሪሑ፣ ምናልባት ነቲ ቆልዓ ምጭናቑ ፅቡቕ ኣይኮነን እየ ዝብል ኣነ። ካልእ ሞያኡ ኣይፈለጥዎን ከይኮኑ። ሞያኡ፣ እወ፣ ንሱ ምልላይ፣ ፅቡቕ እዩ። እቲ ሓያል ጎድኒ ናቱ፣ ኣለሊኻ ኣብ ቴክኒክ፣ ኣብ ኢደ ስራሓት፣ ኣብ ኣርት እውን ይኸውን፣ ኣብ ካልእ ክትፈታትኖ ፅቡቕ እዩ። ብኩሉ መዳያት ፈቲንካ እንድሕር ዓቢካ፣ እንታይ እዩ ዘሎ፣ ወላዲ እኮ ክነፍዓሉ ዝደሊ ንውላድ ኣብዚ ግዜ እዚ፣ ኣብ ዘለናዮ ዘመን፣ እንድሕር ናብኡ ደረጃታት ዘይበፂሕካስ፣ እቲ ህይወትካ ኣይመሓየሽን ወይ ድማ ትሕቲ መሳትኡ ክተርፍ ኣይደልዩን እዮም ዘለዉ። ዝፀዓሩ ፅዒሮም ፅቡቕ ደረጃ ክበፅሕ ፅቡቕ ብምምናይ እዮም ከምኡ ዝገብሩ ዘለዉ። ስለዚ እንድሕር ዘይሰርሕ ኮይኑ ግና፣ ከምቲ ዓንተይ ዝበልኳ፣ ሓንቲ መገዲ ጥራይ ኣይኮነትን ዘላ። ህይወትሲ ምርጫታት ኣለዎ። ሕጂ ነቲ ሰብቲ ምናልባት በዚ ብኩሉ ፈቲና ኣሎ፣ ዋላ ብመደብ እውን ገለ እንድሕር ወዲኦሞ ኩሉ እቲ ተኽእሎታት ከምዚ ዶ ክኾን ኢሎም ሽዑ ናብ ካልእ ምርጫታት፣ ካብ ትምህርትስ ካልእ፣ ምናልባት ገለ ብርታዐ ይህልዎ ዝወዲ፣ ገለ መንፋዕት ይህልዎ። ስለዚ ኩሉ ሰብ ኣለዎ ሓያል ጎኒ። ዘይብሉ ሰብ የለን። ኩሉ ሰብሲ እቲ ዓቕሚ ተፈጢርዎ እዩ ኣለዎ ኣብቲ ሓንጎሉ። ዝተፈላለየ እዩ እቲ ክእለት እምበር፣ ክእለት ዘይብሉ ሰብ የለን። ሓያል ጎኒ ዘይብሉ ሰብ የለን ኣብ ዓለም። ስለዚ፣ እቲ ክእለቱ ኣለልዮም ብኡ ከም ዝነፍዕ ምግባር፣ ምናልባት እንተ ደኣ ኩላቲኣ ፈቲኖማ ክትሕግዞም ትኽእል ይብል ኣነ። ምናልባት ጎኒ ጎኒ እውን እናፈተንካ ምኻድ ጽቡቕ ክኸውን ይኽእል። ሕራይ ዶክተር፣ ቴሌፎን ኣላትና፣ ምስኣ ኣቐዲማ ዝሓተተትና ከነልግባ። እዋ። ሄሎ። ሄሎ። ሰላም፣ ሰሚዕካ ኣለና? ከመይ ኣምሲኹም? ጽቡቕ፣ ከመይ ኣምሲኻ? ሄሎ ዶክተር፣ ከመይ ኣምሲኹም? ጽቡቕ፣ ከመይ ኣምሲኻ? እታ ቴሌቪዥን ቁሩብ ድምጻ ከተትሕታ ትኽእል? ዶክተር ሰናይ፣ ዮናታን ሳሙኤል ይበሃል። እታ ትሰምዓላ ዘለኻ ቴሌቪዥን ኣትሕታ። ዶክተር ሰናይ፣ ኣዚኻ መስግና ደልየ። ሕራይ፣ የቐንየልና። በቲ ትህቦ ዘላ ርእይቶ ቀጽልዮ ክብላ ደሊ። በርትዒ። ነቲ ሕብረተሰብና መሃሪ ዝኾነ ቃላት ከኣን ዝያዳ ካልእ መዓልቲ ክንርእየካ ተስፋ እገብር። እሱ እዩ ዝበለ ርእይቶይ እሱ እዩ። ሕራይ፣ የቐንየልና። ካብ ሱዳን እዩ ደዊሉ ዮናስ፣ ነመስግነካ። የቐንየለይ። ናይ እዚ ሻምናይ ክፍሊ ተምሃሪት ዝበለታ ሓብታ፣ እንታይ ክትገብር ኣለዋ? ምስዚ ዘይወግዓዊ ፍልጠት ብምትእስሳር ማለት እዩ። ሕጂ እንተ ደኣ እቲ ክእለት ነይርዋ ቅድሚ ሻምናይሲ፣ እቲ ክእለት ክጠፍእ ኣይክእልን እዩ። ኣሎ። ግን ኣይትጥቀመሉን ኣላ ማለት በዚ ኣነ ዝርዳእ። ምኽንያቱ ክሳብ ሻምናይ እንድሕር ንፍዕቲ ነይራ፣ ካልእ ክስታይ ኣምፂኣ ኣላ። ካልእ ተገዳስነት ኣብ ክንዲ ትምህርቲ ናብ ካልእ እዚ ምስትብሃሉ የድሊ እዩ። ምናልባት ማዕዳታት፣ ክእለት ዘይብላ ኮይና ኣይኮነትን እዚኣ። ከምዛ ዝተረዳእትኒ ክሳብ ሻምናይ እንድሕር ጽቡቕ ትኸይድ ነይራ እሞ ኣብ ሻምናይ ቀይራ ኣላ ዳይረክሽን። ስለዚ ኣብኡ ምእላይ ከድልያ እዩ። ካብ ቅድም ዘይርዳእ ነይሩ እንተዝኸውን እቲ ክስታይ ኣየለልዮን ክንብል። እዚኣ ግን ክሳብ ሻምናይ ጽቡቕ ከይዳ። ብኺንኡ ንምንታይ ክትከይድ ዘይትኽእል፣ ምእላይ ከድልያ እኮ ይስማዕና ኣነ። እንተ ደኣ ናብ ትምህርቲ ተገዳስነት እንዳጥፍአት ትኸይድ ኣላ ኮይና እሞ ጠባያ ግን ጽቡቕ ኣላ። ምናልባት ኣብቲ ናይ ቴክኒካዊ ዝኾነ እውን ናይ ኢደ ጥበባዊ ጽቡቕ ትሰርሕ ትኽእል ትኸውን። ናይ ሆም ኢኮኖሚክስ ድዩ ናይ ሲንጀር ድዩ ናይ ካልእ ጽቡቕ ጥበብ ክህልዋ ክኾን ኩሉ ሰብሲ ኣለዎ ሓደ ነገር ኣለዎ። ሕጂ እዚኣ ምናልባት እንተ ደኣ ስቲል ብስነ ስርዓት እንዳኸደት ኮይና ግን እቲ ትምህርቲ ክሳይ ዝኾን ዘሎ ምናልባት ኢንትረስት ኣብ ኢደ ስራሓት ኣብ ካልእ ጀሚራ ኣላ ማለት እዩ ካብ ትምህርቲ ሳብቲ። ስለዚ በቲ ዘለዋ ሞያ ምሕጋዝ እዩ። እንተ ደኣ ካልእ ሞያ ኣጥርያ ወይ ከዓ ተገዲሳ ዘይኮነት ፈጺማ ትምህርቲ ገዲፋ ክስታይ ክትኮይና ግን ምምዓድ ገለ ከድሊ እዩ። ካልእ ነገር ከዓ ንኽእል እዩ። ዶክተር፣ እዚ ወግዓዊ ትምህርቲ፣ ኣብ ቤት ትምህርቲ ከይድካ ዕዉት ክትከውን ኣብ ሕብረተሰብና እንተ ደኣ ርኢናዮ ዳርጋ ኩሉ ወላዲ ውሉዱ ኣብ ትምህርቲ ዕዉት ክኾነሉ እዩ ዝደሊ። ኣብ ትምህርቲ ዕዉት ዘይምዃን፣ ብኻልእ እውን ቁም ነገር ከም ዘይብልካ ዓይነት ኣተሓሳስባ እውን ዘሎ ኮይኑ ይስምዓና ኣብ ናተይ ትዕዝብቲ። ከመይ ክተሓዝ ዘለዎ? ኣነ ኣብ ትምህርቲ ብዙሕ ተገዳስነት ዘይብሎም፣ እቲ መባእታዊ ምስ ወድእዎ ኣብ ኢደ ስራሓት ዝኣትዉ በላሕቲ ሰባት እፈልጥ እየ። ኣንጎሎም ካብቲ ኣብቶም ትምህርቲ መጽሓፍ ዘንብቡ ካብኦም ዝበልሑ ኣሎም። ቀረባ ቤተሰብ እውን ስለ ዝፈልጥ፣ ዝበልሐ ሓንጎል ኣብ ተዓዚብካ ንሬድዮ ተሰይራ ነበረት ከተዕርያ ከለኻ ከም ዝፈልጦ ወይ ንሰዓት ፋሕ ኢላ ነይራ ካብ ንኣሽቶኦም ከዕርይዋ ክእሉ ከለዉ፣ ካልእ ነገራት ምሂዞም ክሰርሑ ክእሉ ከለዉ፣ እንታይ እሞ መጽሓፍ ደኣ ኣብ ቅድሚ እዚኣቶም? እሱ እንዲ ጥበብ። መጽሓፍ እኮ ኣንቢብካ እኮ ከምኡ እኮ ኢኻ ክትምሃር። ሰኩዕተ ነገር። ስለዚ፣ ኣነ ብዛዕባ እዚኣ ብዙሕ ክስታይ ኣለኒ፣ ተመክሮ ኣለኒ ውሽጢ ቤተሰብ። መጽሓፍ ብዙሕ ክስታይ ዘይፈቱ፣ ግን ብኢዱ ብጥበብ፣ ዘርክቦ ዘይብሉ ሰብ፣ ብስእሊ፣ ብምዕራይ ሬድዮ፣ ብምዕራይ ሰዓት፣ ብምዕራይ መኪና፣ እሞ ኣብ ክስታይ ከይከደ፣ ቤት ትምህርቲ ከይከደ፣ ጥራይ ብምዕዛብን ብገለን ተውህቦ ዘለዎም ሰባት ኣብ ንሳቶም ይበልሑ ከብዶም። ስለዚ፣ ትምህርቲ ሓንቲ እያ። ካብ ትምህርቲ ካልእ ብዙሕ ኣሎ። ንሰብ ከንብሮ ዝኽእል ንፉዕ ምዃኑ ከዓ ክረኣየሉ ዝኽእል። ተድንቖም ኢኻ ከማን ነዚኣቶም። ብጥበብ ከም ዘለዎ ዘምጽእዎ ንሓደ ነገር ኣለዉ። እዚኣቶም ሓንጎሎም በሊሕ እዩ። ጸሓፍቲ ደረስቲ ኣለዉ። ናይ ግድን ኣይኮነን ዩኒቨርሲቲ ክኸዱ። እዚኣቶም ከዓ ዛንታታት ኣገደስቲ፣ ሓቀኛ ድዩ፣ ልቢ ወለድ ድዮም፣ ጽቡቕ መጻሕፍቲ ዓበይቲ ዝጽሕፉ ኣለዉ። ስለዚ፣ ትምህርቲ ሓንቲ ነገር ጥራይ እያ። ኩሉ ኣይኮነት። ኣነ ከምኡ ዝብል እምነት ኣለኒ። ኣዚና ኢና ነመስግነኪ ዶክተር፣ የቐንየልና። ዝኸበርኩም ተኸታተልቲ፣ ንሕጂ ተዳልዩ ዝነበረ መደብ ምኽሪ ሞያውያን ኣብዚ ተዛዚሙ ኣሎ። ዝመጽእ ሰሙን ብካልእ ዛዕባ ኢና ክንራኸብ። ደሓን ቀንዩ።